እዙይ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። شم እግዚአብሔር አምላኽና ዝተመስገነ ይኹን። ክብርን ዕብየትን ምስጋናን ኩሉ ንዑ ስለዝግብኦ ሕጂውን መንፈስ ቅዱስ ከም ዝረዳኣና ናብቲ ዝቕፅል ክፍሊ 13 በፂሕና ኣለና ክንቅፅል ኢና። ኢየሱስ ክርስቶስ ጎይታ እዩ። ቀንዲ ዕላማ ናይዚ ተኸታታሊ ትምህርቲ ከም ኩላና ከም ተዓዘብናዮ ሕፅር ብዝበለ ኣርእስቲ ኢና ንገልጾ። ድሕራይ ምስኡ ምስተን ኣርእስቲ ኻኒ ዘሎ ጥቕስታት ግዜ ኣብ ዝረኸብናሉ ግዜ በቃ ቀሲልና ኣብ መጽሓፍ ቅዱስና እንዳረኣና ብዕምቀት ክንምሃር ከም ማለት እዩ። ምክንያቱ እዚ ኣርእስቲ ኩሉ ርእሱ ዝኸኣለ ዓብይ ትምህርታት ስለ ዝኾነ ኩሉ ብሓደ ክትውድኦ ኣይትኽእልን ኢኻ። ግን ቀንዲ ኣርእስትን እንታይ ማለት ከም ዝኾነን ኣበይ ኣብ መጽሓፍ ቅዱስ ከኣኒ ኣበይ ከም ንረኽቦን ንኽረዳኣና ካብ ምባል እዩ። ኢየሱስ ክርስቶስ ጎይታ እዩ። ሕጂኻ በቃ ከም ዝረዳኣና ክንቅፅል ኢና። 13 ዕሽር ድብል ኣርእስቲ ክንርኢና ኢልና ተፈላለዩና ነርና ብዝሓለፈ ሕጂ ንሰኒና ክንርአን ማለት እዩ። ዕሽር ከምኡውን ሞባእ ህያብ በኩራትኩም ዝኣመሳሰሉ ብዛዕባ ገንዘብ ኣብ መጽሓፍ ቅዱስ ብዙሕ ዝተጻሕፈ ኣሎ። ኣምላኽ ንዓና ብዛዕባ ገንዘብ ኣብ ቃሉ ዝብለና ክንፈልጥን ክንርዳእን ጽቡቕ እዩ። መጽሓፍ ቅዱስ ብዛዕባ ዕሽር ሞባእ ህያብ በኩራት መብፅዓ ዝኣመሳሰሉ ይምህረና እዩ። ከምኡ ኢልና ተፈላለዩና ነርና ብዝሓለፈ ግዜ። ስለዚ እዘን ኣብ ላዕሊ ሕጂ ክጠቕሰን ዝፀናሕኹ ሓንቲ ብሓንቲ የሕፅር ኣቢልና ክንርአን ኢና። ከምኡውን ንዕን ዝድግፋ ጥቕስታት ክጠቕሰልኩም እየ። እግዚአብሔር ከም ዝረዳእኩም መጠን ኣብ መጽሓፍ ቅዱስ ብሰፊሑ ክትርድዎ ትኽእሉ ኢኹም ማለት እዩ። ከተንብብዎ ክትሪእዎ ትኽእሉ ኢኹም። እግዚአብሔር ይመስገን። ቀዳማይ ዕሽር ማለት ዕስሪት ማለት እዩ። ዕስሪት ማለት ከዓ ካብ 11 ወይ ከዓ ብእንግሊሽ 10% ይብልዎ ማለት እዩ። 10% ማለት እዩ። ካብ ዝኾነ እትዋትና እቲ 10 ኣፍ ንኣምላኽ ከነቕርብ ከም ዘሎና መጽሓፍ ቅዱስ ይምህረና። ንኣብነት ኣብርሃም ዕሽር ሃበ ኣብ ዘፍጥረት 14:20 ያዕቆብ ዕሽር ክህብ ይዛረብ ኣብ ዘፍጥረት ምዕራፍ 28:22 እግዚአብሔር ከም ዝኣዘዞ ከዓ ኣብ ዘሌዋውያን 27:30-33 ነንብብ። ሌዋውያን ክጥቀምሉን ንሌዋውያን ከም ዝኾነን ኣብ ዘህልቁ 18:21-32 ነንብብ። ካብ ፍረ ምድሪ ኮነ ካብ ከብቲ ማለት ከም በጊዕ ብዕራይ ዝኣመሳሰለ ዕሽር ክወሃብ ተኣዚዙ ከም ዝነበረ ከዓ ኣብ ዘሌዋውያን 27:30 ተገሊጹ ኣሎ። ኣብ ዘዳግም 12:5-18 ከምኡውን ዘዳግም 14:22-29 ኣብ ዘዳግም ፍቕዲ ጥቕሲ 26:12 ኣብ ዕሽር ዝኽፈለሉ እዋን ወይ ኣብ ዕሽር ዝኽፈለሉ ግዜ ነንብብ። እግዚአብሔር ነቶም ዕሽር ዝኸፈሉ ከም ዝባርኾም ቃል ኣትዩ ኣሎ ኣብ ዘዳግም 26:13 ከምኡውን ሚልክያስ ምዕራፍ 3:10 ናይ ዕሽር ከም ዘሎ ኣብ ዘህልቁ 18:26 ነንብብ። ፈሪሳውያን ዕሽር ይህቡ ከም ዝነበሩ ኣብ ማቴዎስ 23:23 ነንብብ። እግዚአብሔር ናይ ፍቓድ ኣምላኽ ስለ ዝኾነ ዕሽር ኮነ ካልእ ህያባት ፈቲና ባህ ኢሉና ተሓጒስና ምሃብ ከም ዘሎና መጽሓፍ ቅዱስ ይምህረና። ኣብ ቀዳማይ ቆሮንጦስ 16:1-4 ካልኣይ ቆሮንጦስ ምዕራፍ 9:6-12 ክትኻልኣይ ሞባእ እዩ። ሞባእ
ዓቐን መጠን ቁጽሪ የብሉን መለክዕኡ ሕጉስ ልቢ ጥራይ እዩ እዚ ካብ ቀዳማይ ቆሮንቶስ 16 ካብ 1 ክሳብ 4 ካልኣይ ቆሮንቶስ 9 ካብ ፍቕዲ 6 ክሳብ 12 ከነንብብ ንኽእል ኢና ብዛዕባ ሞባእ እግዚኣብሔር ዝተፈላለየ ነጥብታት ከም ዝተዛረበ ኣብ ዘህልቁ 1 ፍቕዲ 3 ዘህልቁ 7 ካብ 12 ክሳብ 17 ወንጌል ማቴዎስ ምዕራፍ 5 ፍቕዲ 24 ወንጌል ማርቆስ 7 ካብ 10 ክሳብ ፍቕዲ 12 ከነንብብ ንኽእል ሳልሳይ ህያብ እዩ ህያብ ካብ ሞባእን ዕሽርን ቁርብ ፍልይ ይብል ህያብ ንቤተ ክርስቲያን ጥራይ ዘይኮነስ ኣምላኽ ኣብ ልብና ዘቐመጦ ዘበለ ጉዳያት ክውዕል ይኽእል እዩ ዝበዝሕ ግዜ ሞባእን ዕሽርን ናብ ቤተይ ኣምጽእዎ ዝብል ቃል ንረክብ ብዛዕባ ህያብ ግና ንቤተ ክርስቲያን ክውዕል ይኽእል ወጻኢ ካብ ቤተ ክርስቲያን ክውዕል እውን ይኽእል እዩ ስለዚ ኩሉ ግዜ ንቤተ ክርስቲያን ጥራይ እዩ ማለት ኣይኮነን ነዚ ዝድግፈና ቃል ኣብ ፊልጵ ምዕራፍ 4:18 ቀዳማይ ቆሮንቶስ 16 ፍቕዲ 3 ተገሊጹልና ኣሎ ረባዓይ በኹራት እዩ እዚ ቃል ከዓ በኹሪ ዘበለ የስምዕ በኹሪ ከዓ መጀመርያ ማለት እዩ እግዚኣብሔር ኣምላኽ ንደቂ እስራኤል ካብ ዘለዎም ዘበለ እትዋት እቲ ናይ መጀመርታ እቶት ክህብዎ ካብ ዝተዛረቦም ነገር እዩ ካብ ከብቲ ኣባጊ ዓሃ ጥሪት ዝኣመሳሰለ ካብ እኽሊ ክህሉ ከም ዘለዎም ተነጊርዎም እዩ እዚ ተገበረና ንዓና እውን በረኸት ይስዕበና ካብቲ ናይ መጀመርያ በኩራትና ናብ እግዚኣብሔር እንድሕር ኣቕሪብናዮ ብዝበለጸ ከዓ ንሕና ንባረኽ በረኸትና እንዳዓበየ ይኸይድ ኣብዚ ጉዳይ እዚ ዓቢ መምህር ባዕሉ እግዚኣብሔር እዩ ነቲ ዘፍቅሮ በኹሪ ወዱ ንዓና ሂቡና ሽሙ ዝተባረኸ ይኹን ኢየሱስ ክርስቶስ ጎይታ እዩ እዚ ኸኣኒ ኣብ ወንጌል ዮሐንስ 3 ፍቕዲ 16 ንረኽቦ እታ መበል ሓሙሸይቲ መብፅዓ እያ መብፅዓ ማለት ኣምላኽ ገለ ነገር ክገብረልካ ትደልዩ እሞ ንኣምላኽ ከዓ ገለ ክትገብረሉ ተመባፃዕ ማለት እዩ ንኣብነት ኣብ ዘፍጥረት 28:20 ከነንብብ ንኽእል ኢና ኣብ መሳፍንቲ 11:39 እውን ተጠቒሱልና ኣሎ ተመባፅዕና ከዓ ክንፍጽም ከም ዘሎና ዝሕብር ቃል ኣብ መዝሙር 15 ፍቕዲ 4 ኣብ መክብብ 5 ፍቕዲ 4 ክሳብ 5 ክንረክብ ንኽእል ኢና እዚ ኩሉ ዝተጠቕሰ ንዓና ንበረኸትን ጸጋን እዩ ሽሙ እግዚኣብሔር ኣምላኽና ዝተባረኸ ይኹን ስለዚ ብሕፅር ዝበለ ብዛዕባ ዕሽር ብዛዕባ ሞባእ በኹራት መብፅዓ እዚ ይመስል ተስፋ ገብር እዘን ጥቕስታት ከም ዝድግፋና ንሎሚ እዚኣ እያታ ናይ ዓይ ፍቕዲ 13 ኣርእስትና ዝቕፅል ደሎ ክፍሊ 14 ክኸውን እዩ እስኻ ብዛዕባ ምንባር ኣእዳው ዝብል ኣርእስቲ ክንርኢና ክሳብ ሽዑ ጌታ ኢየሱስ ኣብ ኩሉ ነገራትኩም ይራኸበልኩም ተባረኹ